ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና እተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ እተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ ጎይታ ይቕረ በለልና። ምስጋና ንኣቦን ወድን መንፈስ ቅዱስን ሎምን ኩሉ ሳዕ ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሓደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ኦ ቅድስት ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነብስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። For you have brought forth unto us the Savior of the whole world. He came and saved our souls. Glory be to you, O Master, O our King Christ, the pride of the apostles, the crown of the martyrs, the joy of the righteous, the firmness of the churches, the forgiveness of sins. We proclaim the Holy Trinity in one Godhead. We worship him, we glorify him. Lord, have mercy. Lord, have mercy. Lord, bless us. Amen. ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልድ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጠናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዘርበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ምዉታት ንዘለኣለም ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ድማ ንዓና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ልቢ ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ረቡዕ ሊጠን። ኦ ጎይታ ምሕረትካ ኣብ ልዕሌና ቀልጢፋ ትውረድ። ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጎይታ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር፣ እንተጋገየ ናባኻ እትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዝኣወናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዛ ዓለም ዝተገለጽካ፣ ንደቂ ሰብ ክትከናኸንን ከተዕብን ከኣ ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሰዓብ ሰናያትካ ሃበኒ ዝብካ ምድሓንቲ ንስኻ ኢኻ። ክትረአ ብፍቓድካ ተገለጽካ። ከማኻ መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ። ይእዜኒ ወዘልፈኒ ወለዓለመ ዓለም። ኣሜን። ናይ ሰርክ ሊጦን። ኦ ኣብ ኪሩቤል ትነብር ኣምላኽና፣ ብመላእኽቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርክ ምስጋና ክንውፍየልካ ንስኻ ናይ ኩልና ምሕጽንታን ልባናን ተቐበል። ሰማይ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ንኣእጋርና ካብ ምንድልሃጽ፣ ንኣዒንትና ድማ ካብ ንብዓት፣ ንነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመርኻ፣ ምስቶም ብኣኻ ዝደሓኑ ሓውሰና። ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ሎምን ኩሉ ሰዓት ንዘለኣለም ዓለም ኣሜን። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ህላዌከ። እግዚኦ ተሣሃለነ። በእንተ ርደትከ። እግዚኦ ተሣሃለነ። በእንተ ትስብእትከ። እግዚኦ ተሣሃለነ። በእንተ ልደትከ። እግዚኦ ተሣሃለነ። በእንተ ማሕፀና ዘጾረከ። እግዚኦ ተሣሃለነ። በእንተ አእዳዊሃ ለገሰሳከ። እግዚኦ ተሣሃለነ። በእንተ አብራኪሃ ለሐቀፋከ። እግዚኦ ተሣሃለነ። በእንተ አጥባቲሃ ለሐፀናከ። እግዚኦ ተሣሃለነ። በእንተ ከናፍሪሃ ለሰዓማከ። እግዚኦ ተሣሃለነ። በእንተ ዘባና ዘሐዘለከ። እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተውኅዘትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ጎቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። እግዚአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጥርቅት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበህቅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ኣምላክነ ወመድኃኒነ። ኦ ክርስቶስ። ዘአንሰሰውከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ አርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ ኣይሁድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለኢ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ ኣክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአጾሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ ርሑቀ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢራ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተዓገሥከ ጽእለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝህር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ አጽናፈ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንወድስ ቤታ እምሬሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ተሐምሙ አውሥኡ። ማርያም በቃለ ስብሐት ጸውዑ ቁሙ። ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ። ቡርክት ማርያም። ብሩክ አንቲ ማርያም። ሠናይት አንቲ ማርያም። ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ ምህላነ ስማዕ አምላክነ። ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውእ። አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምር። ወለጻድቃንሰ እምግባሮሙ ትሜህሮሙ ለነሰ ለእለ አልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰመይ ማህሌት። መሃረነ ኣብ። ሃሌሉያ፣ ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሃረነ ኣብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሃረነ ኣብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዕርግ አቡቴተ። መሃረነ መሐሪ ኃጢአተነ አስተስሪ። ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህልከ ላዕሌነ። ውእቱ ሣህል። ሃሌሉያ መሃረና ኣብ መሃሪ። ወተሣሃለነ። ኣብ ሣህለከ መሃሪ። ኢታጥፍአነ ተዘኪረከ ዘትካት። ምሕረት። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑ። ይጼውዑከ በጽድቅ። ስማዒ ወትረ። ከሃሊ ዘውስተ አድኅኖ። ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሳሎ። ሃሌሉ። ስብሐት ሎቱ ይደሉ። ሃሌሉያ አኮቴት ለቱ ይደሉ። ሃሌሉ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። መኑ ተስፋየ? ኣኮ እግዚኣብሔር። ውስተ እዴከ እግዚኦ ኣማኀፅን ነፍስየ። ኀበ አምላከ ምሕረት። ኣማኀፅን ነፍስየ። ኀበ ንጉሠ ስብሐት። ኣማኀፅን ነፍስየ። በእግዚእ ወአምላኪየ። ኣማኀፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። አምላከ ምሕረት። አማኀፅን ነፍስየ። ንጉሠ ስብሐት። አማኀፅን ነፍስየ። ወአምላኪየ። አማኀፅን ነፍስየ። ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። ኣማኀፅን ነፍስየ። ኀበ ንጉሠ ስብሐት። ኣማኀፅን ነፍስየ። በእግዚእየ ወአምላኪየ። ኣማኀፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። ነዳያን ረዳኤ ምንዱባን። ንሕነ ኀቤከ ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። ነዳያን ወተስፋ ቅቡፃን። ንሕነ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ይትርሐቅ። ሚጥማተከ እምኔነ ሃሌሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብዓ ነገሥት ረገጸ ምድረ ወአንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅቱ ለሰላሙ። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ለዓለም ወለዓለመ ዓለም ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ። ድንግልናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ኢይርሐቅ እምኔየ ወእምነ ኵልክሙ። እግዚኦ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ። የሐውጸነ ማርያም። ሰአሊ ለነ ማርያም። ለለ ሰዓቶ ተግባረ እደዊሁ ለወልድኪ በከንቱ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ተገበርነ በእንተ ማርያም እንከ መሐሪ ስረይ ለነ። እግዚኦ አውርድ ምሕረተከ በላዕሌነ። እግዚኦ አቁርር መዓተከ ላዕሌነ። እግዚኦ ዕቀቦሙ ለኩሎሙ ህዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። እግዚኦ ዕቀባ ለሊቀ ጳጳሳትነ አባ አንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ኣሜን። መሓሪ ምዃንካ፣ ይቕረ በሃሊ ምዃንካ፣ ሓዳግ ምዃንካ ፈሊጥና፣ ምሕረት ደሊና ንልምን ኣለና። ሕድገት ደሊና ድማ ንጽሊ ኣለና እሞ፣ ከምቶም ዝመሓርካዮም መሓረና። ኣሜን። ከምቶም ይቕረ ዝበልካሎም ይቕረ በለልና። ኣሜን። ከምቶም መወዳእታኦም ዘጸበቕካሎም ንዓና ድማ መወዳእታና ጸብቐልና። ንስኻ ናብ መዓልታዊ ስራሕናን ናብ መዓልቲ ተግባርናን ጠሚትካን ኣቋሚትካን ሓደ ቁኑዕ ስራሕ የብልናን እሞ፣ ካብ መዓትካ ምሕረትካ፣ ካብ ቁጥዓኻ ትዕግስትኻ ዝበዝሕ ኣምላኽ እሞ፣ ብዓይኒ ምሕረትካ ጠምተና። ኣሜን። ሸለል በለልና። ኣሜን። ይቕረ በለልና። ኣሜን። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣሜን። እዚ ብሃገርናን ከባቢናን ዘሎ ውግእን ወረ ውግእን ድማ ንስኻ ቁረልና። ኣሜን። ይኣኽለኩም በለና። ኣሜን። ቅዱስ እግዚኣብሔር ኣምላኽና፣ ናትካ ይኣክል ይኣክል እሞ ይኣክል በለና። ኣሜን። ስለቶም ህፃናት፣ ስለቶም ኩሎም ደሞም ዝዛሪ ዘሎ እግዚኣብሔር ኣምላኽና፣ ስሊኣቶም ንልምነካ ኣለና። ኣሜን። ነቶም ዝዓረፉ መንግስትኻ ውርሶም፣ ነቶም ኣብ ስቓይ ዘለዉ ኣካሎም ጎዲሎም ድማ ስቓዮም ፈውስ፣ ቁስሎም ዘንን ስባሮም ጸግን፣ ተበቲኖም ዘለዉ ኣክብ፣ ድራር ስኢኖም ዘለዉ ንስኻ ናይ በረኸት ኣምላኽ ኢኻ እሞ በረኸትካ ኣውርደሎም። ኣሜን። ዝወለድናዮም ኩሎም ባሪካ ቀዲስካ ኣዕብየና። ኣሜን። ንዓኻ ዝኾኑ ግበረልና። ኣሜን። ናትካ ሃገርና ከነዕብዮም ድማ ንዓና ምስጢርካን ጥበብካን ግለጸልና። ኣሜን። ንዓኻ ዘይከውን ኣይትሃበና። ኣሜን። ቅዱስ እግዚኣብሔር ኣምላኽና፣ ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ነብሲ ኣቦና፣ ነብሲ ባርያኻ ሃይለ ሚካኤል ናይ ነብሲ ዕረፍቲ ሃበልና። ኣሜን። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣርምነልና። ኣሜን። ኣብ ሓዘን ዘለዉ ድማ ኣጸናንዓልና። ኣሜን። ሓሚሞም ኣብ ስቓይ ንዘለዉ ኣስማቶም ንፈልጦም ዘይንፈልጦም ኩሎም እግዚኣብሔር ኣምላኽና ንስኻ ትፈልጦም ኢኻ እሞ ብዓይኒ ምሕረትካ ጠምተልና። ኣሜን። ብስጋ ብነፍሲ እተኣስረት ፍትሓልና፣ ፋሕ ዝበሉ ኣክበልና። ብኢድ መላእኽትኻ ሓልወና፣ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ኣድሕነና እምበር ኣብ ፈተና መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ደስ ይበልኪ። ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ስሉስ ቅዱስ መሃረነ፣ ኦ ስሉስ ቅዱስ መሃከነ፣ ኦ ስሉስ ቅዱስ ተሳሃለነ። ደስ ይበልኪ፣ ደስ ይበልኪ፣ እግዚኣብሔር ምሳኺ እዩ። ሓጢኣትና ክሓድገልና ተንስኢ ለጸሎት። እግዚኦ ተሳሃለነ። ለኩልክሙ ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትሪእዎን ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዕንትኹምን ዝሰምዓ ዘሎ ኣእዛንኩም ጻትዮን ዘልካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለዘሰምዐ ወንጌል ቅዱስ። ሶበ ትርእዮ ለጠቢባን ይመውቱ ወከማሁ ይትሐጐሉ አብዳን ለአልቦሙ ልብ ወየኀድጉ ለባዕድ። ከማሁ ይትሐጐሉ አብዳን እለ አልቦሙ ልብ። ወየኀድጉ ለባዕድ ብዕሎሙ። ሶበ ትሬእዮሙ ለጠቢባን ይመውት። ወከማሁ ይትሐጐሉ አብዳን እለ አልቦሙ ልብ። ወየኀድጉ ለባዕድ ብዕሎሙ። ሶበ ትሬእዮሙ ለጠቢባን ይመውቱ። ወከማሁ ይትሐጐሉ አብዳን እለ አልቦሙ ልብ። ወየኀድጉ ለባዕድ ብዕሎሙ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። በአማን ቅዱስ። ሉቃስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ። መሓረና፣ ኩሉ ግዜ ድማ ቅረበለልና፣ መንፈስካ ምርሓና፣ ብሓይልኻ ደግፈና። ኣሜን። ግብርና ሓዲግካ ተዓረቐና፣ ከም ቃልካ ኣንብረና። እቲ ዝንበብ ቃል ንዓና እዩ እሞ፣ ሰሚዕና ድማ ተግበርቲ፣ ኣብ ክንዲ ሓደ 30፣ 60፣ 100 ፈረይቲ ክንከውን ንስኻ ሓግዘና። ነብሰ ገብሩ ሃይለ ሚካኤል ገነት መንግስተ ሰማይ ኣዕርፈልና፣ ሓዘኖም ኣጸናንዓልና። ከምቲ ንሃዋርያት ዝምሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ወጽድቆ ዘአውፌነ አወፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎኬ ኪርዮስ ኦ ጎይታ፣ ካብ ወንጌል ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ሉቃስ ምዕራፍ 12 ካብ ቁጽሪ 16 ክሳብ 21። ከምዚ ኢሉ ኸኣ ምስላ ነገሮም። ሓደ ሃብታም ሰብኣይ ግርህኡ ቀደወሉ። ብልቡ ኸኣ እኽለይ ዝእክበላ ስፍራ የብለይን፣ እንታይ ደኣ ክገብር እየ ኢሉ ሓሰበ። ንሱ ድማ ከም ዝገብር፣ ንማዕከነይ ኣፍሪሰ ኣግፊሐ እሰርሖ፣ ኣብኡ ኸኣ ኩሉ እኽለይን ሃብተይን እእክብ። ንነፍሰይ እውን ኣቲ ነፍሰይ፣ ብዙሕ እተደለበ ሃብቲ፣ ንብዙሕ ዓመታት ዝኣኽለኪ ኣለኪ እሞ፣ ዕረፊ፣ ብልዒ፣ ስተዪ፣ ተሓጐሲ እብላ በለ። ኣምላኽ ግና፣ ኣታ ዓሻ፣ ንነፍስኻ ካባኻ ክወስድዋ፣ በዛ ለይቲ እዚኣ ይደልይዋ ኣለዉ። እዚ ዝደለብካዮ ደኣ ንመን ክኸውን እዩ በሎ። እቲ ንርእሱ መዝገብ ዝእክብ፣ ኣብ ቅድሚ ኣምላኽ ሃብታም ዘይኮነ ከምኡ እዩ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮም እግዚእነ አምላክነ መድኃኒነ ኢየሱስ ክርስቶስ እምቅድመ ዕርገቱ፣ እምድኅረ ትንሣኤ ሙታን፣ እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም እምቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ የማነ አቡሁ ዳግመ ይመጽእ በስብሐት። ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ለዓለመ ዓለም። አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስ አእኩትዎ ለአምላክነ። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዕቃበ ኣልባብናን ዕልብናና ዘብራህካልና ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እንተበጀኻዮ፣ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ጐይታ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ ዘኣጋእዝቲ ብኣኰቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ስጋ እተገልጸ ቃል ካብ ባሮት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣሎና። ንውድሰከ። ወሃብ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎምን ዝረዶምን፣ ነቶም ርግርጋሕታት ተዋሒጦም ዝሳቐዩ፣ ምድሓን ጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምዕራፍ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኻላ ቤተ ክርስቲያን ቅኑዕ መርዓ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። ዘቦቱ ለከ ስብሐት ወኢዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደልዎ ለአብ። ስብሐት ለወልድ ለዘፈወሰነ እምጽኑዕ ሕማም። ይደልዎ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደልዎ ለመንፈስ ቅዱስ። ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። ሓሚሞም ንዘለዉ ኩሎም ፈውሰልና። ሓዚኖም ዘለዉ ኣጸናንዓልና። ተጨኒቖም ዘለዉ ርህወሎም። ጠምዮም ጸሚኦም ዘለዉ ንስዓዮም። ብስጋ ብነፍሲ እተኣስሩ ፍትሓዮም። ፋሕ ዝበሉ ድማ ኣክቦም። ዝወለድናዮም ኩሎም ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና። ንዓኻ ዝኾኑ ግበረልና። ወፊሮም ዘለዉ ደሓን ኣእትወልና። ገይሾም ዘለዉ ድማ ደሓን ምለሰልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእቲ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ሓድገልና፣ ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ከመይ ውዒልኩም? ከመይ ኣምሲኹም? ኩልኹም ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ ተፈላለየ ቦታ ኾንኩም ነዚ ናይ ሰርኪ ናይ ምሸት ጸሎተ ምህልላ ሓቢርኩምና ዘምሰኹም፣ ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። እግዚኣብሔር ኣምላኽና ሰናይ ፍቓዱ ኮይኑ፣ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰኸና ክብርን ምስጋናን ንዕኡ ይኹን። ኣሜን። ነታ ዝሃበና ሰዓትን መዓልትን ድማ ኣብ ቤቱ ተረኺብና ብዝገበረልና ከነመስግኖ፣ ብዝደለናዮ ክንልምኖ፣ ብዝኣበስናዮ ድማ መሓረና ይቕረ በለልና ክንብሎ ናብ ቤቱ ዝኣኻኸበና ክብርን ምስጋናን ንዕኡ ይኹን። ኣሜን። ዘብጻሕናዮ ጸሎት፣ ዝተማህለልናዮ ምህልላ ሰሚዑ ተቐቢሉ ድማ ኣምላኽና ኩሉ ኩነታትና ይለውጠልና። ኣሜን። ዝኸፍአ የጸብቐልና፣ ዝመረረ ድማ የጥዕመልና። ኣሜን። ኣቐድም ኣቢልና ወንጌል ሉቃስ ምዕራፍ 12 ካብ ቁጽሪ 16 ክሳብ 21 ኣንቢብና ነይርና። ደጊመ ከንብቦ እየ። ከምዚ ኢሉ ኸኣ ምስላ ነገሮም። ሓደ ሃብታም ሰብኣይ ግርሁ ቀደወሉ። ብልቡ ኸኣ እኽለይ ዝእክበላ ስፍራ የብለይን፣ እንታይ ደኣ ክገብር እየ ኢሉ ሓሰበ። ንሱ ድማ ከምዚ እገብር፣ ንማዕከነይ ኣፍሪሰ ኣግፊሐ እሰርሖ፣ ኣብኡ ኸኣ ኩሉ እኽለይን ሃብተይን እክብ። ንነፍሰይ እውን፣ ኣቲ ነፍሰይ ብዙሕ እተደለበ ሃብቲ፣ ንብዙሕ ዓመታት ዝኣኽለኪ ኣለኪ እሞ፣ ዕረፊ፣ ብልዒ፣ ስተዪ፣ ተሓጐሲ እብላ በለ። ኣምላኽ ግና፣ ኣታ ዓሻ፣ ንነፍስኻ ካባኻ ክወስድዋ፣ በዛ ለይቲ እዚኣ ይደልይዋ ኣለዉ፣ እዚ ዝደለብካዮ ደኣ ንመን ክኸውን እዩ በሎ። እቲ ንርእሱ መዝገብ ዝእክብ ኣብ ቅድሚ ኣምላኽ ሃብታም ዘይኮነ ከምኡ እዩ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ። ንኣምን ቃለ ቅዱስ ወንጌል። ከም ፍቓድ እግዚኣብሔር ኣምላኽና እምበኣር፣ ካብዛ ሕጂ ዘንበብናያ ቁጽሪ 20 ከም ኣርእስቲ ገርና እግዚኣብሔር ከም ዝፈቐደልና ክንዛረብ ኢና። እታ ቁጽሪ 20 እንታይ እያ ትብለና? ኣምላኽ ግና፣ ኣታ ዓሻ፣ ንነፍስኻ ካባኻ ክወስድዋ በዛ ለይቲ እዚኣ ደልዩ ኣለዉ፣ እዚ ዝደለብካዮ ደኣ ንመን ክኸውን እዩ? ንዓይ ንዝዛረብ እግዚኣብሔር ኣምላኽና መንፈስ ቅዱሱ ልኢኹ ልሳነይ ክቐብኣለይ፣ ንኹልና ዝኸውን ኣባና ሓዲሩ ክምህረና፣ ንእንሰምዕ ድማ እግዚኣብሔር ኣምላኽና ናይ መንፈስ መሳኹቲ ኣእዛንና ክኸፍት ሰናይ ፍቓዱ ይኹነልና። ጎይታ ብምስላ ብዛዕባ ሓደ ሃብታም ሰብኣይ ክዛረብ ከሎ እዩ ነጊርና። እዚ ሃብታም ሰብኣይ ብልቡ እኽሉ ምስ ቀደወሉ፣ እኽሉ ምስ ጸበቐሉ፣ ምህርትኡ ድማ ምስ በዝሓሉ፣ ብልቡ እንታይ ኢሉ እዩ ሓሲቡ? እኽለይ ኣበይ ክእክብ እየ? ኣበይ ክገብሮ እየ? ኢሉ ሓሰበ። መቸም እኽልኻ ክጽብቕ፣ ምህርትኻ ክበዝሕ ተኾይኑ፣ ከም ሓረስታይ እንተ ደኣ ክንሪኦ ኮይንና፣ እዚ ሓረስታይ እንታይ እዩ? ንፉዕ እዩ። ምኽንያቱ እኽሉ ብግራቱ ዘብሰለ፣ ብግቡእ ዝሓረሰ፣ ብግቡእ ዝዘርአ፣ ብግቡእ ድማ ዝጸሃየ እዩ። ንፉዕ ሓረስታይ እዩ። ግርህኡ ምስ ቀደወሉ፣ እቲ ዝሓሰቦ ሓሳብ ግና ሓሳብ ምንታይ እዩ ነይሩ? ኩሉ ሓሳብ ምድሪ፣ ሓሳብ ስጋ። ጎይታይ ዝበልዖ ይግበረኒ እኳ ትብል የብላን። ኣበይ ክገብሮ እየ? ኣበይ ከቐምጦ እየ እዚ እኽለይ? ኢሉ ሓሰበ። ደሓር ግና ምስ ነብሱ ተዛሪቡ እንታይ በለ? ነዚ ቤተይ፣ ነዚ ማዕከነይ ከፍርሶ እሞ ኣግፊሐ ድማ ከስርሖ እየ። ኩሉ እኽለይ ድማ ኣብኡ ክእክብ እየ። ንነብሰይ ድማ ከምዚ ክብላ እየ ኢሉ ኣርባዕተ ነገር ኢልዋ ንነብሱ። ድሕሪ ሕጂ ጸገም የለን፣ ሽግር የለን። ንብዙሕ ዓመታት ዝኸውን ዝተደለበ፣ ዝተኣከበ ሃብቲ ኣለኪ እሞ፣ መጀመርያ እንታይ ግበሪ? የዕርፊ፣ ብድሕሪ ሕጂ ድኻም የለን። ብልዒ፣ ስተዪ፣ ተሓጎሲ እብላ በለ። ኣምላክ ግና ኣታ ዓሻ ንነብስኻ ካባኻ ክወስድዋ በዛ ለይቲ እዚኣ ይደልይዋ ኣለዉ። እዚ ዝደለብካዮ ደኣ ንመን ክኸውን እዩ? ካብዚ ከምዚ የድሕነና። ምኽንያቱ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብምስላ ዝተዛረቦ፣ ሕጂ ድማ ብምስላ ገሩ ንዓና ይዛረበና ኣሎ። መጀመርያ ካብ ቤት እግዚኣብሔር ንርሕቕ እንታይ ምስ ኮንና ኢና? ምስ ሰኣንና ኣይኮንናን፣ ምስ ረኸብና ኢና። ምስ ከፍኣና ኣይኮነን፣ ምስ ጠዓመና ኢና። ምስ ወሓደና ኣይኮነን፣ ምስ በዝሓልና ኢና። እዚ ብምስላ ዝተገልጸ ሰብኣይ ሕጂ እውን ንሕና ንገብሮ ኣሎና። እሞ ኣምላክ ግና ኣታ ዓሻ ንነብስኻ በዛ ለይቲ እዚኣ ክወስድዋ ይደልዩ ኣለዉ። እዚ ዝደለብካዮ፣ እዚ ዝኣከብካዮ ደኣ ንመን ክኸውን እዩ? ኣቦታት፣ ኣዴታት፣ ኣሕዋት፣ ኣሓት። ምኽንያቱ ዓሻ ክብል ከሎ እግዚኣብሔር ዓሻ እንታይ እዩ ዝብሎ? ኣብ መዝሙር ዳዊት መዝሙር 53 ብልቡሲ ኣምላኽ የልቦን ይብል። እዚ እውን እኮ ኣምላኽ የልቦን እዩ ዝብል ዘሎ። ምኽንያቱ እዚ ብምስላ እተገልጸ እቲ ዘፍሪ፣ እቲ ዘበርክት፣ እቲ ምህርቲ ዘብጽሕ እሱ ምዃኑ ለባም ተዝኸውን ተዝፈልጥ መጀመርያ እንታይ እዩ ክብል ነይሩ? ዝበልዖ ይግበረኒ እዩ ክብል ነይርዎ። እሞ ሕጂ ኸ ንሕና ኣብ ትንቢት ኤርምያስ ምዕራፍ 17 ቁጽሪ 11 ኤርምያስ ከም ዝብለና፣ እቲ ብዘይ ቅንዕና ሃብቲ ዝእክብ ከምታ ዘይወለደቶ እንቋቑሖ እትሓቁፍ ቁቋሕ እዩ። ኣብ ፈረቓ ዕድሚኡ ይሓድጎ፣ ኣብ መወዳእታ ኸኣ ዓሻ ይኸውን ኢሉ። እቲ ብዘይ ቅንዕና እንታይ ዝገብር? ሃብቲ ዝእክብ፣ ከምቲ ንዘይወለደቶ እንቋቑሖ እትሓቁፍ ቁቋሕ እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ወለድና እንታይ እዮም ዝብሉ? ገንዘብ ሓራም ለኪምካ ጠፍእ ይብሉ። ብእግዚኣብሔር ዘይፈቐዶ፣ ብእግዚኣብሔር ዘይደልዮ፣ ብእግዚኣብሔር ዘይመደቦ ዝኣከብና እንተኣከብና፣ ዘምጻእና እንተምጻእና፣ ዝጸፍጸፍና እንተጸፍጸፍና፣ ከም ምንታይ ይብሎ ዘሎ? ከምቲ ዘይናታ ንዘይወለደቶ ቁቋሕ እትሓቁፍ እንቋቑሖ እዩ። እዚ ሰብ እዚ ድማ እንታይ ኢሉ? ኣብ ፈረቓ ዕድሚኡ ድማ እንታይ ይኸውን? ይሓድጎ። ኣብ መወዳእትኡ ኸኣ ዓሻ ኸውን። እዚ ብምስላ ዝተገልጸልና ኣታ ዓሻ ዝበሎ ጎይታ ታታ ዘራበላ መዓልቲ እኮ እያ። ብልዒ፣ ስተዪ፣ ተሓጎሲ፣ የዕርፊ ዝበለላ መዓልቲ ሎሚ ለይቲ ኣይትሓድርን ኢኻ። በዛ ለይቲ እዚኣ ነብስኻ ክወስድዋ እዮም። እዚ ዝተኣከበ፣ እዚ ዝተደለበ ደኣ ንመን ክኸውን እዩ? እግዚኣብሔር ኣብ ምእካብ፣ እግዚኣብሔር ኣብ ምጥርናፍ፣ እግዚኣብሔር ኣብ ምህብታም ይቃወመና ድዩ? ኣይቃወመናን። ኣብ ምእካብና፣ ኣብ ዝሓዝናዮ ምብርካቱ ግን መን ክነግስ ኣለዎ? መን ክምስገን ኣለዎ? መን ክኸብረሉ ኣለዎ? እግዚኣብሔር ክኸብረሉ ኣለዎ። እግዚኣብሔር ዘይከብረሉ ኩሉ ነገር እንታይ እዩ? ጓሂ። ኣብዚ ሓዘን፣ ኣብ ሰማይ ድማ ስቓይ እዩ። ሃዋርያ ያዕቆብ ደጊሙ እንታይ እዩ ዝብለና? ኣብ መልእክቲ ያዕቆብ ምዕራፍ 4 ቁጽሪ 14፣ ንስኻትኩም ነቲ ጽባሕ ዝኸውን ኣይትፈልጥዎን ኢኹም፣ ህይወትኩም ደኣ እንታይ እያ? ንቑሩብ ግዜ ተርእያስ ደሓር ዝበንን ትኪ እያ። ትኪ በዚ ርእይ ጸኒሕካዮ፣ ክልተ ሰለስተ ደቂቕ ናብዚ ግልጽ ኢልካ ጸኒሕካ፣ ምልስ ኢልካ እቲ ትኪ ትሪኦ ዲኻ? ኣይትሪኦን ኢኻ። በኒኑ እዩ ዝጸንሕ፣ ተበቲኑ እዩ ዝጸንሕ። ህይወትኩም ድማ ከምኡ እያ። ጽባሕ ዝኾኖ ኣይትፈልጡን ኢኹም። ንቑሩብ ግዜ ተርኢኹም፣ ደሓር ከም ዝበንን ትኪ ኢኹም። ኣብዛ ዓለም እኮ ከምኡ ኢና። ትማሊ ዝነበሩ ኣበይ ኣለዉ? ዓመ ቅድሚ ዓሚ ዝነበሩ ኣበይ ኣለዉ? እሞ ኣነን ንስኻትኩምን ድማ ከምዚ ብምስላ፣ ኣታ ዓሻ ንነብስኻ በዛ ለይቲ እዚኣ ክወስድዋ ይደልይዋ ኣለዉ እሞ፣ ተለብካዮ ሃብቲ ደኣ ንመን ክኸውን እዩ ዝበሎ፣ ንሕና ድማ ብዛዕባ ጽባሕ ዝኸውን ኣይንፈልጥን ኢና። ጽባሕ ርሑቕ እዩ። ካብዚ ወጺና ገገዛና ክንከይድ ከለና ህይወትና እንታይ ምዃና እውን ኣይንፈልጥን ኢና። ኣብ መጽሓፍ እዮብ ምዕራፍ 27 ቁጽሪ 8 ድማ ኣቦና እዮብ ከም ዝብለና፣ እቲ ረሲእ ንነብሱ ኣምላኽ እንተቖረጻን እንተመንጠላንሲ እንታይ ተስፋ ኣለዎ? ትቑረጽ ነብሲ፣ ትምንጠል ነብሲ እንተልያትናስ እንታይ እዩ ተስፋና ደኣ? ተስፋይ ተስፋኹም፣ መወዳእታይ መወዳእታኹም፣ እግዚኣብሔር ዝፈልጣ፣ እግዚኣብሔር ዝእክባ፣ እግዚኣብሔር ድማ ናተይ ኢሉ ዝሓቑፋ ነብሲ እንተላትና እምበር፣ እቲ ረሲእስ ንነብሱ ኣምላኽ እንተቖረጻን እንተመንጠላንሲ እንታይ ተስፋ ኣለዎ? ሎሚ ረሲኣን እንተኾይንና፣ ሎሚ ኣብ መገዲ ረሲእነት ተሊና፣ ሎሚ ጉዕዞና ጉዕዞ ረሲእነት እንተኾይኑ፣ ሕጂ እምበር ጽባሕ ዘይኮነ፣ ካብ ረሲእነት፣ ካብ ጎደና ረሲእነት ወጺና፣ ጎደና ጽድቂ፣ ጎደና ንስሓ፣ ጎደና እግዚኣብሔር ዝርከበሉ ክንሕዝ እሞ፣ ነብስና ካብ ምምንጣል፣ ነብስና ካብ ምቑራጽ ክድሕን፣ ተስፋና ድማ ምሉእ ክኸውን፣ ሕጂ ንሕና እንታይ ክንገብር ግብኣና? ክንሓስብ ግብኣና። በዚ ብምስላ ዝቐረበልና ጥራሕ ኣይኮናን ንግረም፣ በብነብስና ንገረም። ንስፈሮ ይንስፈሮ፣ ንብልዓዮ ይንብልዓዮ፣ ክንደይ ጭቕጭቕ እኮ ኣሎ። ክንደይ ዋጋ ዕዳጋ እኮ ኣሎ። ክንደይ ቂም በቐል እኮ ኣሎ። ኣብ መዝሙር ዳዊት፣ መዝሙር 49 ቁጽሪ 10ን 11፣ ሓውና ዲያቆን ብዜማ ምስማክ ዝገበረልና፣ ጠቢባን ከም ዝሞቱ፣ ዓሻን ደንቆሮን ሓቢሮም ከም ዝጠፍኡ፣ ገንዘቦም ድማ ንኻልኦት ከም ዝሓድግሎምሲ ክርኢ ደኣ እዩ። ኣባይቶም ንዘለኣለም፣ መሓድሮም ካብ ወለዶ ንወለዶ ከም ዝነብር ውሽጣዊ ሓሳቦም እዩ። ንምድሮም ድማ በብስሞም ይሰምይዎ ኢሉ። ግን ንምድሮም በብስሞም እንተሰመይዎ፣ ሓሳቦም ምድራዊ እንተኾነ፣ ኣባይቶም እውን ንዘለኣለም መሓድሮም ከም ዝኾኑ እንተሓሰቡ፣ ከምኡ ግና ኣይኮነን። ከም ዝሞቱን ዓሻን ደንቆሮን ሓቢሮም ከም ዝጠፍኡን ገንዘቦም ድማ ንኻልኦት ከም ዝሓድግሎምሲ ክርኢ ደኣ እዩ። ኣብዚ ቦታ እዚ ሰብኣይ እሞ ነቐምጦ ነብስና። ዋላ ምስ ደቅና ከይተዘራረብናሉ ገዲፍናዮ እንተኸይድናስ ንደቅና እኽሊ እኮ ሃብቲ እኮ ኣይኮንና ንገድፈሎም ዘለና። እንታይ ደኣ መከራ። ምኽንያቱ ንዓይ ንዓይ እኮ ኣሎ ሽዑ። እሞ መሓድሮም ንዘለኣለም ካብ ወለዶ ናብ ወለዶ ከም ዝነብር ድማ ውሽጣዊ ሓሳቦም እዩ። ልክዕ ከምዚ ብልዒ፣ ስተዪ፣ ተሓጎሲ፣ የዕርፊ ዝበለ ምድራዊ ጥራሕ ስለ ዝሓሰበ ውሽጣዊ ሓሳቦም እዩ። ንምድሮም ድማ ዘይነብሩ ከለዉሲ በብስሞም ይሰምይዎ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንሕና ሎሚ ካብዚ እንታይ ኢና ንምሃር? እዚ ቃል እዚ ሎሚ ንዓና እዩ ዝንገረና ዘሎ። ነቶም ዝሓለፉ እዋኖም ተነጊርዎም፣ ንዓና ድማ ኣብ ግዜና ንገረና ኣሎ። ንዝመጹ ድማ ኣብ ግዜኦም ክንገሮም እዩ። ህያው ቃል እዩ፣ እናተነግረ ዝነብር ንዘለኣለም ዓለም እዩ። እሞ ከመይ ከም ዘለና ነብስና ከነስተኻኽለሉ፣ ህይወትና መገድና ድማ ከነቕንዓሉ ይግብኣና። ኣብ ቀዳማይ ዮሃንስ ምዕራፍ 2 ቁጽሪ 17፣ ዓለም ትሓልፍ እያ፣ ፍትወታ ኸኣ፣ እቲ ንፍቓድ ኣምላኽ ዝገብር ግና ንዘለኣለም ይነብር። ክብሪ ንኣምላኽ ይኹን። ዓለም እንታይ እያ? ትሓልፍ እያ። ፍትወታ፣ ጽባቒኣኸ ነበረ ነበረ ይኸውን እዩ። እቲ ንፍቓድ ኣምላኽ ዝገብር ግና ንዘለኣለም ይነብር። ሎሚ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ፍቓድ መን ንገብር ኣለና? ፍቓድ መን ንፍጽም ኣለና? ንመን ንእዘዝ ኣለና? ናይ መን ንሰምዕ ኣለና? ናዛ ፍትወታን ትሕዝቶኣን እትሓልፍ ዓለም ዲና ፍቓዳ ንመልእ ወይ ንእዘዝ ዘለናስ ንፍቓድ ኣምላኽ ኢና ንገብር ዘለና? ንፍቓድ ኣምላኽ እንተ ደኣ ንገብር ኣሊና፣ ንዘለኣለም ይነብር ይብለና ኣሎ። ናይ ዓለም ግዙኣት፣ ፍቓድ እዛ ዓለም እዚኣ ፈጸምቲ እንተ ደኣ ኮይንና ግና፣ ዓለም ትሓልፍ እያ፣ ፍትወታ ድማ ይብለና ኣሎ። እሞ ሎሚ እቲ ብምስላ ዝተነግረና ከም ኣርእስቲ ዝተጠቐምናሉ፣ ነዛ ትሓልፍ ዓለም፣ ነዛ ፍትወታ ከም ዘይነበረ ዝኸውን ዓለም ምስኣ ክዛረብ ከሎ እዩ። በዛ ለይቲ እዚኣ ነብስኻ ትድለ ኣላ፣ ዝደለብካዮ ደኣ ንመን ክኸውን እዩ? እሞ ብዛዕባ ምስዛ ሓላፊት ዓለም እናተዛረብና ከለና፣ ፍቓድ እዛ ሓላፊት ዓለም እናገበርና ከለና፣ ምስ ዓለም ተዓራሪኽና ከለና፣ ፍቓድ ዓለም እናፈጸምና ከለና፣ በዛ ለይቲ እዚኣ ትድለዩ ኣለኹም ከይብለና እሞ፣ ኣብ ቅድሚ ኣምላኽና ቀባሕባሕ ከይንብልሲ ሕጂ ክንሓስብ ይግብኣና። እግዚኣብሔር ኣምላኽና ዕለት ናብ ዕለት፣ ግዜ ናብ ግዜ ዝህበና ዘሎ ንምንታይ እዩ? ንንስሓ፣ ፍቓዱ ክንገብረሉ፣ ትእዛዙ ክንፍጽመሉ፣ ድምፁ ከነለልየሉ፣ መገዱ ድማ ክንሕዘሉ፣ ክንውቀሰሉ ዘይኮነስ ኣብ ቅድሚ ኣምላኽና ክንምጎሰሉ እዩ እግዚኣብሔር ዕለት መዓልቲ ዝህበና ዘሎ። ኣብ መዝሙር ዳዊት መዝሙር 39 ቁጽሪ 6 ድማ፣ ብሓቂ ሰብ ከም ጽላሎት ይመላለስ፣ እወ ንኸንቱ እዩ ዝህውኽ፣ ይድልብ፣ ንመን ምዃኑ ግና ኣይፈልጥን እዩ። ብሓቂ ሰብ እንታይ እዩ? ከም ጽላሎት ይመላለስ። ንኸንቱ ይህወኽ፣ ይእክብ፣ ይድልብ፣ ንመን ምዃኑ ግን ኣይፈልጥን እዩ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ እንድልቦ፣ ሎሚ እንደልዮ፣ ሎሚ እንሓስቦ፣ ነዚያ ከም ጽላሎት እትመላለስ ዘይኮነስ፣ ንድልቦ ሎሚ ሰማያዊ፣ ንደልዮ ሎሚ መንፈሳዊ፣ ንፍጽሞ ፍቓድ ሎሚ ፍቓድ ኣምላክ ክኸውን ይግብኦ። ኣምላክ ግና፣ ኣታ ዓሻ፣ ንነብስኻ ካባኻ ክወስድዋ በዛ ለይቲ እዚኣ ይደልይዋ ኣለዉ እሞ፣ ትደለብካዮ ደኣ ንመን ክኸውን እዩ? መዕጸዊ መልእኽተይ፣ ቀዳማይ መልእክቲ ጴጥሮስ ምዕራፍ 1 ቁጽሪ 24፣ 25፣ ኩሉ ስጋ ከም ሳዕሪ፣ ኩሉ ክብሩ እውን ከም ዕምባባ ሳዕሪ እዩ። እቲ ሳዕሪ ይነቅጽ፣ እቲ ዕምባባ እውን ይረግፍ፣ ቃል እግዚኣብሔር ግና ንዘለኣለም ይነብር። እቲ እተነግረልኩም ቃል ብስራት እዚ እዩ። ክብሪ ንኣምላኽ ይኹን። ዝተነግረልና ቃል ብስራት፣ ዝተበሰርናዮ ቃል፣ ቃል እግዚኣብሔር ንዘለኣለም ዝነብር እዩ። ኩሉ ስጋ ከም ሳዕሪ፣ ኩሉ ክብሩ እውን ከም ዕምባባ ሳዕሪ እዩ። እቲ ሳዕሪ ይነቅጽ፣ እቲ ዕምባባ እውን ይረግፍ። እዚ ቅድሚ ክልተ ሰለስተ ወርሒ ምርኣዩ ጽቡቕ ዝነበረ፣ ስቕ ኢልካ ንዕኡ እናረኣኻ ክትከይድ ከለኻ ከይትዕንቀፍ ትፈርሕ ነበርካ። ሕጂ እንታይ ይመስል ኣሎ? ይቐይሕ ኣሎ። ምርጋፍ ጀሚሩ ኣሎ። ጽባሕ ንግሆ ድማ ክዕንቅፈና እዩ። ኣብ ምድሪ ወዲቑ ሸተት ከብለና እዩ። እሞ ስጋ ድማ ከምኡ እያ። ተጸበቐት፣ ተሰብሐት፣ ተመልክዐት፣ ኩሉ ተመሰለት። ከም ሳዕሪ፣ ከም ዕምባባ፣ ከም ቆጽሊ እያ። ኣይንሪኦም እንዲና? ክንድዚ ዝኾኑ ሰባት ድነበሩ፣ ቁሩብ ሕምም ተኢሎም ዝነፈሰ ባሎን ድመስሉ። ስጋ እኮ ከምኡ እያ፣ ከሓዲት እያ። እፈልጦ መስለኒ ክሳዕ ትብሎ ነቲ ሰብ። እሞ ቃል እግዚኣብሔር ግና ንዘለኣለም ይነብር፣ እቲ እተነግረልኩም ቃል ብስራት ድማ እዚ እዩ። እሞ ዝተነግረና ቃል ብስራት ነስተንትን፣ ንዕኡ ንስማዕ፣ ናብኡ ነስተባህል፣ ብኡ ንንበር፣ ብኡ ንሕሰብ፣ ብኡ ድማ ነስተንትን። ከምዚ ኣታ ዓሻ ተባሂሉ ብምስላ ብወቐሳ ዝመጸ እዚ፣ ንሕና ኣብ ቅድሚ ኣምላኽ ኣቱም ዓያሹ ዝደለብኩሞ፣ ዝኣከብኩሞ፣ ዘቐመጥኩሞ ደኣ ንመን ክኸውን እዩ? በዛ ለይቲ እዚኣ ትድለዩ ኣለኹም ዝብል፣ ንሕና ከይደለናዮ ሞት ደልያ ከይትረኽበና ሎሚ ክንዳሎ ግብኣና። እዛ ኩሉ ግዜ ምሸት ምሸት ኣብ ጸሎትና ነንብባ ወንጌል ሉቃስ ምዕራፍ 2፣ ኣቦና ስምዖን እንታይ ኢሉ? ነቲ ንእስራኤል ዝኸውን ምድሓን ካብ ረኣኹሲ፣ ሎሚ ንነፍሰይ እንታይ ግበራ? ውሰዳ፣ ኣፋንዋ፣ የዕርፋ ኢልዎ። ኣቦና ስምዖን ከምኡ ክብል ከሎ ግና ምንባሩ ምስ መን እዩ ነሩ? ምስ ኣምላኽ እዩ ነሩ። ዝፍጽሞ ዝነበረ ፍቓድ መን እዩ ነሩ? ፍቓድ ኣምላኽ እዩ ነሩ። ሓሳቡ እንታይ እዩ ነሩ? ሰማያዊ ሓሳብ እዩ ነሩ። ምድራዊ ሓሳብ ኣይነበሮን። እሞ ንሕና ድማ ብኸምዚ ክንነብር እግዚኣብሔር ይርድኣና። ኣምላኽና ዓሻ ኣይፈቱን እዩ። ክርስትያን እንታይ ክኸውን ዘለዎ? ለባም መስተውዓሊ እዩ ክኸውን ዘለዎ። ምኽንያቱ ዓሻን ሃካይን ኣብ ቅድሚ ኣምላኽ ቦታ የብሎምን። ገሊኦም ብትኺቶም ዝተወቕሱ ኣለዉ። ኣታ ሃካይ ክፉእ ተባህለ እቲ በዓል ሓደ ወርቂ ጎይትኡ ዝሓብአ። እዚ ድማ ሃካይ ኣይኮነን ነይሩ። እዚ ብምስላ ዝቐረበልና ክንሪኦ ተኾይንና ትጉህ ግን ከ ዕሽነት ነይርዎ። ስለምንታይ? ብዝኣከቦ ኩሉ ዝሓስቦ ምድራዊ ጥራሕ ስለ ዝኾነ። እሞ እንፍጽሞ ፍቓድ ኣምላኽ፣ እንሓስቦ ድማ ሓሳብ ኣምላኽ፣ እንደልዮ ኩሉ ድማ ሰማያዊ መንፈሳዊ ክኸውን እግዚኣብሔር ይርድኣና። ኩሉ ግዜ እግዚኣብሔር ቀትሪ ይምጽኣና፣ ለይቲ ይምጽኣና፣ ንግሆ ይምጽኣና፣ ምሸት ይምጽኣና፣ ኩሉ ግዜ ኣብ መገዱ ተዳሊና ክንጸንሕ ድማ እግዚኣብሔር ይሓግዘና። ሓሳብና፣ ዝርርብና ምስ ኣምላኽ ደኣ እምበር ምስዛ ብጀካ መቓብር ካልእ ዘይትበና ዓለም ንብዙሕ ዓመታት እናሓሰብና ካብ ኣምላኽ ርሒቕና፣ ኣምላኽ ድማ እቲ ትሓስቦ ዘለኻ ኣይትበጽሖን ኢኻ፣ ሎሚ ደልየካ ኣለኹ ከይብለና፣ ኩሉ እንሓስቦ መንፈሳዊ ሰማያዊ ክኸውን እግዚኣብሔር ይርድኣና። እግዚኣብሔር ኣይትሕሰቡ ብል ድዩ? ኣንውሒኹም መደብ ኣይተውጽኡ ብል ድዩ? ኣይብልን። እንሓስቦ ግና፣ እነውጽኦ መደብ ግና ምስ መን ይኹን? ምስኡ ይኹን። ምኽንያቱ እቲ ኣነ ዝሓስበልኩም ሓሳብሲ ሓሳብ ደሓን እምበር ሓሳብ ክፉእ ኣይኮነን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። እንደልዮ እንሓስቦ ኩሉ እግዚኣብሔር ዝኸብረሉ፣ ንሕና ድማ ሰማያዊ ሃገር እንወርሰሉ ክኸውን ጎይታ ባዕሉ ይርድኣና። ኣምላክ ግና ኣታ ዓሻ፣ ንነብስኻ ካባኻ ክወስድዋ በዛ ለይቲ እዚኣ ይደልይዋ ኣለዉ። እዚ ዝደለብካዮ ሃብቲ ደኣ ንመን ክኸውን እዩ? ነዚኣ ሕጅና ነብስና ንመርምር፣ ህይወትና ንፈትሽ፣ መገድና ድማ ነቕንዕ። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ዝመሃረና፣ ዝመዓደና፣ ዝገሰጸና፣ ዝመኸረና፣ ዝገንሓና ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ድማ እግዚኣብሔር ጽን ኢሉ ይስማዕኹም። በስመ አብ ወወልድ ወመንፈስ ቅዱስ። ወመንፈስ ቅዱስ። ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብቅዱስ ህሊና፣ ብንጹሕ ህሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ስጋ ነፍሲ፣ ድሕነት ስጋ ነፍሲ፣ በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወትን ጸጋ ጸጋ ዘእም ጸጋ፣ ጸጋ ዘእም ጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። እግዚኦ ስምዓኒ ናብ ጸሎተይ ኣቕልብ፣ ስቓይ ትበል ንንብዓተይ። እግዚኦ ስምዓኒ ናብ ጸሎተይ ኣቕልብ፣ ስቓይ ትበል ንንብዓተይ። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኬዎስ ኣብ ቤተይ ምጻኒ፣ ብዓይኒ ምሕረት ጠምተኒ። ከምቲ ንዘኬዎስ ኣብ ቤተይ ምጻኒ፣ ብዓይኒ ምሕረት ጠምተኒ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። ነዚ ጉባኤና ባርኮ ጎይታና፣ ነዚ ጉባኤና ባርኮ ጎይታና፣ ሰላም ሂብካ ፍቕሪ ሂብካ ሎሚ ንኹላትና፣ ሰላም ሂብካ ፍቕሪ ሂብካ ሎሚ ንኹላትና፣ ሰላም ሂብካ ፍቕሪ ሂብካ ሎሚ ንኹላትና፣ ሰላም ሂብካ ፍቕሪ ሂብካ ሎሚ ንኹላትና። ሰላም ናይ ኣብ ናይ ወልድ ናይ መንፈስ ቅዱስ፣ ሰላም ናይ ኣብ ናይ ወልድ ናይ መንፈስ ቅዱስ ይሕደረልና ብመስቀሉ ናይ ክርስቶስ ፍቕሪ ይሕደረልና ብመስቀሉ ናይ ማርያም ፍቕሪ ይሕደረልና ብመስቀሉ ናይ ክርስቶስ ፍቕሪ ይሕደረልና ብመስቀሉ ናይ ክርስቶስ ፍቕሪ። ናባኻ ክንጽሊ ብሓባር ኩላትና፣ ናባኻ ክንጽሊ ብሓባር ኩላትና፣ ኦ ጎይታና ስደደልና እቲ መንፈስ ቅዱስካ፣ ኦ ጎይታና ስደደልና እቲ መንፈስ ቅዱስካ፣ ኦ ጎይታና ስደደልና እቲ መንፈስ ቅዱስካ፣ ኦ ጎይታና ስደደልና እቲ መንፈስ ቅዱስካ። ነፍሰይ ናብ ኣምላኽ የማዕቁባ ኣይዳወይ የልዕል ናባኻ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ዝማሬና፣ ዝማሬ መላእኽቲ እተቐበለ ይቀበለልና። ኣሜን። ብዝማሬ መላእኽቲ እተሓጎሰ እግዚኣብሔር ኣምላኽና ብዝማሬና ድማ ይተሓጎሰልና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣብ ቤትካ መጺና ብዝገበርካልና ነመስግን ኣለና። ብዝደለናዮ ንልምን ኣለና። ብዝኣበስናዮ ድማ ይቕረ በለልና ንብል ኣለና እሞ፣ ምስጋናና ተቐበል፣ ሕቶና መልስ፣ ኣበሳና በደልና ድማ ይቕረ በለልና። ከም ምሕረትካ እምበር ከም በደልና ኣይትኺደና። ከምዚ ብምስላ ዝነገርካና፣ እቲ ብምስላ ዝቐረበ እተወቕሰ ኣብ ቅድሜኻ፣ ኣብ ቅድሜኻ ተወቀስቲ ከይንኸውን ሕጂ ክንሓስብ እስኻ ሓግዘና። ኣታ ዓሻ፣ በዛ ለይቲ እዚኣ ነብስኻ ክወስድዋ ደልይዋ ኣለዉ። እዚ ኩሉ እደለብካዮ ሃብቲ ደኣ ንመን ክኸውን እዩ? ተባህለ። ንሕና ድማ ኩሉ ዘለና፣ ኩሉ ትበና ናባኻ እንዳጠመትና እምበር፣ ናብ ምድሪ ናብ ዓለም እናጠመትና ጥራሕ ከይንነብረሉ እስኻ ሓግዘና። ልቢ ሃበና፣ ምስትውዓል ዓድለና። ጥበበኛታት ግበረና። ጥበበኛታት ክንከውን ድማ መንፈስ ቅዱስካ ለኣኸልና። ነዛ ሓላፊት ዓለም ፈቲና ፍቓድካ ካብ ምግባር ንድሕሪት ከይንብል፣ እንታይ ደኣ እቲ ፍቓድ ኣምላኽ ዝገብር ንዘለኣለም ይነብር እሞ፣ መትካልና፣ ሽግርን መከራን ተቐበልካልና እውን ንዘለኣለም ክንነብር እምበር፣ ኣብዛ ሎሚ ፈትያ ጽባሕ ትጸልእ፣ ኣብዛ ሎሚ ሓቒፋ ጽባሕ ተውድቕ ዓለም ክንነብር ኣይኮነን ኩሉ ነገር ዝገበርካልና እሞ፣ ፍቓድካ ክንገብር እስኻ ሓግዘና። ፍቓድካ ክንገብር እስኻ ሓግዘና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ዘጨንቐና ምስምዑ ምርኣይ ኩሉ ዘሰንብደና ዘሎ ኣብ ሃገርናን ከባቢናን ዘሎ ውግእ ንወረ ውግእን ድማ ይኣኽለኩም በለና። ሰብ ይጠፍእ ዘሎ፣ ሰብ እዩ ከም ቆጽሊ ዝረግፍ ዘሎ፣ ሰብ ድማ ክቡር እዩ። እስኻ ዝመትካሉ፣ ካብ መሰረቱ ክፍጠር ከሎ እውን ብኣምሳልካ ዝፈጠርካዮ ሰብ እዩ። ነንሕድሕዱ ባህሪ ኣራዊት ኮይኑ ሰብ ምዃኑ ረሲዑ ሕማቕ ዝገብር ዘሎ እሞ ሰብ ግበረና እግዚኣብሔር ኣምላኽና። ከም ሰብ ኣሕስበና፣ ሰብ ግበረና። ነቶም ኣብ ጭንቅን መከራ ዘለዉ መሰሮ ፍጠረሎም። ነቶም ጠምዮም፣ ጸሚኦም፣ ዓሪቖም ዘለዉ ድማ ክዳን ኩኖም፣ ማይ ኩኖም፣ እንጌራ ኩኖም እስኻ እግዚኣብሔር ኣምላኽና። ፋሕ ዝበለ ስድራ ቤት ኣክብ። ንዓና ድማ እግዚኣብሔር ኣምላኽና እቲ ትጨነቕዎ ኩሉ ነገር ጨንቅና ሃገርና ወሲድና ንዓኻ ንነግር ኣለና። እስኻ መሰርሆ ኣለካ ኣምላኽ፣ እስኻ ኩነታት ትልውጥ እትቕይር ኣምላኽ ኢኻ እሞ ኩሉ ኩነታት ብጽቡቕ ክትቅይረልና ክትልውጠልና ናባኻ ንምዕቆብ ኣለና። ነብሰ ገብሩ ሃይለ ሚካኤል ናይ ነብሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ሕዙናን ኣጸናንዓልና። ሰላም ኣውዒልካ ንኣኻ ነመስግነካ፣ ሰላም ድማ ኣሕድረና። ኣሜን። ናብ ቤትና ድማ ካብ ድንገት ካብ ሓደጋ ሓሊኻ ብደሓን ብሰላም ምለሰና። ኣሜን። ኩሎም ዝወለድናዮም ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና። ኣሜን። ንዓኻ ዝኾኑ ግበረልና። ኣሜን። ንዓኻ ተኾይኖም ነብሶም ይኾኑ፣ ንዓና ኾኑ። ንዓኻ ዘይከውን ንማንም ኣይከውንን እዩ እሞ ንዓኻ ዘይከውን ኩሉ ነገር ኣይትሃበና። ኣሜን። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ፣ ኦ ምልእተ ጸጋ። እግዚኣብሔር ምሳኺ እዩ፣ ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥሩፋን ሣህሉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኵሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣፉን መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ሃይለ ሚካኤል ኢልና ብጸሎት ክንዝክሮም ዘምሰና ኣቦና ኣቦይ ነጋሽ ወዲ ቤተ ክርስቲያንና እዮም ዓሪፎም። በዚኣ ኩሉ ግዜ ዝኾኑ ሰያብ ሰብኣይ ሓሚሞም ቀንዮም ነሮም። ትማሊ ምሸት ግና መወዳእታ ኮይና ዓሪፎም ኣለዉ። እግዚኣብሔር ብንየቀበሎም። እግዚኣብሔር ናይ ነፍሲ ዕረፍቲ ይሃቦም። ንሕዙናን ድማ እግዚኣብሔር የጸናንዕ። ናይ ቀብሪ ስነ ስርዓት ኩሉ እቲ ሓበሬታ ምስ ረኸብና ንሕብር ኢና ብግዚኡ። ከምኡ እውን ኣብቲ ቫይበር ከነውፅኦ ኢና። ግን ስድራ ቤት እግዚኣብሔር ከጽንዖም ብጸሎት ንዘክሮም። መወዳእታ ኩልና ድማ የጸብቐልና። ነቦና ዝበልዕዎ ቅዱስ ስግኡን ዝሰተይዎ ክቡር ደሙን ከም ቃሉ ተቐቢሉ ኣብ የማኑ የዕርፈልና። ሕዙናና ድማ የጸናንዓልና። መወዳእታ ኩልና ድማ የጸብቐልና። ሕራይ ስለ ኩሉ እግዚኣብሔር ምስጋና ይብጽሓዮ። እግዚኣብሔር ልዑል ይባርክ። እግዚኣብሔር ይፍታሕ ማእሰረ ኃጢአት። እግዚኣብሔር ልዑል ይባርከ ወያብርህ ገጾ ላዕሌከ። እግዚኣብሔር ይፍታሕ ማእሰረ ኃጢአት። እግዚኣብሔር ልዑል ይባርክ ወያብርህ ገጾ ላዕሌኪ። እግዚኣብሔር ይፍታሕ ማእሰረ ኃጢአት። እግዚኣብሔር ልዑል ይባርክ ወያብርህ ገጾ ላዕሌኪ። እግዚኣብሔር ይፍታሕ ማእሰረ ኃጢአት። እግዚኣብሔር ልዑል ይባርክ ወያብርህ ገጾ ላዕሌኪ። እግዚኣብሔር ይፍታሕ ማእሰረ ኃጢአት። እግዚኣብሔር ልዑል ይባርክ ወያብርህ ገጾ ላዕሌኪ። እግዚኣብሔር ይፍታሕ ማእሰረ ኃጢአት። እግዚኣብሔር ልዑል ይባርክ ወያብርህ ገጾ ላዕሌኪ። እግዚኣብሔር ይፍታሕ ማእሰረ ኃጢአት። እግዚኣብሔር ልዑል ይባርክ ወያብርህ ገጾ ላዕሌኪ። እግዚኣብሔር ይፍታሕ ማእሰረ ኃጢአት። እግዚኣብሔር ልዑል ይባርክ ወያብርህ ገጾ ላዕሌኪ። እግዚኣብሔር ይፍታሕ ማእሰረ ኃጢአት። ኣምላኽ ባርክ እዛ ጓል። እግዚኣብሔር ልዑል ይባርክ ወያብርህ ገጾ ላዕሌኪ። እግዚኣብሔር ይፍታሕ።